اوكي ثانك يو ريمنا. اوكي سكا من جمرتها حدا حدا سمع لهم سمع لهم حدا حدا اوكي جبو مو بروجرام نا كنجمرينا معناتي اي ثينك قرب دونغينا نجمر على نا بفلايت مع فيسبوك جا لهم يقريه تاع قرب نايت سكيجول ام نقطه قرب اتقي منا سلاسه حجي نودي تابا بساعاتو ماشي له بروجرام نا كنجمرينا ኣብ ዝገዛ ዘለኹም ምናልባሽ ሕቶን መልስን ኣብ ብዙሕ ኣብ ሕቶን መልስን ክነድህብ ስለ ዝኾነ ብተቃጠል ምስ ወደ ወጣባ ሕቶ ዘለዎ ክሓት ዝኽእል እዩ እንድሕር ሓበሬታ ወይ ኦፒንዮን ኣለና ድማ ኣሕፅር ኣቢልና ኣብቲ ፕሮግራምና ኩሉ ሰብ ክዋሳ ንሓትት ማለት እዩ ንዓ ወጣባ ዓርከይ መርሓባ ንኳዓ ድሓን መፅካ ሞ ኤኒወይ ፕሮግራምና ድንቢልና ስለ ጀመርና ሶሪ ኣለካ ዶ ወጣባ ወጣባ الله خاط ابا اوكي فروم سي لي فروك اذا قدم قدم نحن نعيش تقول للناس ايا يا الله هادو قال لهم دو قالينا نقول لهم عرفت كيزيتي نبر كان مثلني عرفت كيزيتي نبر كان بزقنا انا دونجي سوري خا حتهم نتهم ፌስቡክ ዘለዎ ኣብ ሩም ዘለዎ ኩሎም ማለት እዩ ብዝኾነ እንታይ እዩ ዞም መዓልቲ ናይ ናፍቆት እዩ ተኣኪቡና ዘሎ ኩልና ኣብ ፌስቡክ ዘለኹም ኩልኹም ብፍላይ ኣብ ኣሜሪካ ዘለኹም ተኸታተልቲ መደብና ኤርትራውያን ኣሕዋት ኩልኹም ከመይ ኣለኹም ናይ ናፍቆት መልእኽቲ ሰላምታ ነብፃሓልኩም መጀመርያ ኣብ ኣውሮጳ ዘለኹም እውን ብቀረባ ስለ ዘለና ስመስለኒ ግዜ ኣውሮጳ ስከምዚ ኣኽርያ ጎዳይፍ ገዛባ ላ ጌርና ስለ ንሪኦ ከምዚ ብሓደ ዘለና ኮይኑ ዝስማዓና ኣብ እስራኤል ዘለኹም ከዓ ጠቃዘዛኹም ስለ ዘለኹም ብዙሕ ኣይሰክፈናኒ ኩልኹም ግን በቢ ዘለኹም ኩርናዓትኒ ዓለም ከመይ ኣለኹም ካልኣይ ነዊሕ ግዜ ተፈላለዩና ቀኒና ካልአይቲ ዮሃና ይክብለኩም ዘሊ ዮሃና ኩልኹም ስለቲ ፃዕሪ ስለቲ መኸተ ስለቲ ቃልሲ ኩልኹም ነቲ ትማሊ ከጥፋኣኩም ዝሓለነ ስርዓት ወያነ ካብ ኣራት ኪሎ ቤተ መንግስቲ ብጥዑይካ ከይከውንስ ብኣረጊት ገመድ ገይርኩም ከምዚ ናይ ዕዳጋ ሓሙስ በጊዕ ኣጣላን ኣብ ደኣመት ማሕረድን ገዘአን ብገመድ ሓኒቅኩም ናብ መቐለ ስለዝወሰድኩሞ ሓይሊ ናይ ኤርትራውያን ፅንዓት ናይ ኤርትራውያን መኸተ ናይ ኤርትራውያን ክሳብ ክንደይ ምዃኑ ተጋሩ ልብን ከለዎም ሕጂ ዳግማይ ታሪክ ሰሪሑ ስለ ዘሎ ህዝቢ ኤርትራ ካብኡ ክምሃሩ ተስፋ ንገብር ናይቲ ኩሉ ፅንዓትን መኸተን ተፀዋርነትን ስንምንካስን ነዚ ክኸውን ዝተቃለስኩም ኩልኩም ኤርትራውያን ኩልኩም ብልብኹም ዋላ ዝመረቕኩም ብግልፂ እተቃለስኩም እጃም ዘበርከትኩም ዋቶም ዘይበርከትኩም ግን ኤርትራ ንከይትፀዓድ ንከይትሰዓር ኩሉ ግዜ ፀሎት ናብ ኣምላኽ ተቅርቡ ነበርኩም ኤርትራውያን ዮሃና ይክብለኩም ዘለሎ መዓልቲ ማለት እዩ ፀላኢና ተሳዒሩ ጥራይ ዘይኮነ ኣብ ቋሲልና እንዲና ፅቡቅ ጌርና ናብታት ተፈጠረላ ትግራይ ከም ዝምለስ ጌርና እዮም ቅድሚ ሕጂ ናብታ ልቆታኹም ክንመልሰኩም ኢና ንብሎም ነርና ልቆታ ማለት ኣብ ትግራይ ማለት እያ ናብ ትግራይ መሊስናዮም ኣለና ተዓቅሞም ምእታን ክፈልጡ ማለት እየ ዓቅሞም ምእታን ክፈልጡስ ዓቅሞም እንታይ ምኳኑ ንክፈልጥዎ ብግቡእ ኮፍ ኢሎም ክልተ ግዜ ክሓስቡ ሰለስተ ግዜ ክሓስቡ ተተካኢሉ እውን ልቢ እንተለዎም ተጋሩ ልቢዳ ይብሎምን ጎርሓት መስለና ነሩ ተቀደም ግን ጎርሓት ኣይኮኑን ዓሰርተ ግዜ ክሓስቡ ዕድል ኣለዎም ሕጂ ማለት እዩ ኣብ መቐል ኮፍ ኢሎም እንታይ ደዋፅኦም እንታይ ተገበሩ ሕሾም ማለት እዩ ስለዚ እቲ መስርሕ ዝሓለፈ ኩልኩም ተሳተፍኩሞ ስለዝነበረ ኣብ ዝርዝር ይኣትን እየ ግን እዚ ሕጂ ወያነ ድፈታትኖ ዘሎ ኣነ ንኩሉ ኤርትራዊ እንታይ ድብል ኣብ ወሳኒ ምዕራፍ ኢና ደለና ኣፍኮርስ ኢትዮጵያን ኤርትራን ዝምድና ጀሚረን ኣለዋ ፅቡቅ እዩ እቲ ዝምድና ከምቲ ንቡር ክልተ ሃገራት ኣብዘይ ንቡር ኩነታት ዝነበራ ናብዚ ንቡር ንምምፃእ ክከፍሎ ዝግበአን ዋጋ ኣሎ ብወገን ኤርትራ ይኹን ብወገን ኢትዮጵያ ማለት እዩ ዋላ ነቲ ንውግእ እትኸፍሎ ዋጋ ኣብ ግዜ ህውከት እትኸፍሎ ዋጋ ዓብ እኳ እንተኾነ ንሰላም ንምምፃእ እትኸፍሎ እውን ኣሎ ሳክሪፋይስ ዝበሃል ነገር ኣሎ
في سلام من سلام من ساعة تخوف لواقع أزي كربيدي تحالا لخو نقوره سبات ككم دلائم كأسل الترجمه بغمو ملك عبزوان زي أبتفل عليه زي قاتاتنا قال قال سمعي تحديرو نرينا زي منالوات نايتي بسألاتنا زي محلالف من تاقالات نعوه ترديوهم ويكي تردوه بزعبا زمدنا إتبيان إيرتران نتقرأي قوسيخة እሲ ከሆነ ይክን ይሎም እዚ ሰላም እዚ ዝጠራጠሩ ዜጋታት አሉና ቶም ግዶፎም ቶም ጸላእትና ነዚ ማለት ከም ዝመቃለሳ ሐሲቦም ዘይናቱ ሽምሂቦም እዱ ትርጉሞ ንሱ ገዲፍና ኣብ ዜጋታትና ዋላውና ቶም ሃገራውያን ንብሎም ብዙሕ ስክፍታታት ተሕዲሪ እንታይ ዝኾነታትና ይሰላም ጉዳይ ዶ ብምንታይ ዓሊቡ ዝነበረና መርገፅ እንታይ ነይሩ ሕጂ ኸ ብኸመይ ንኸይድ ኣለና ኣብ ቁኑዕ መስመር ከለና ዶ ዝብሉ ብዙሓት ዜጋታትና እዚ ብሉ ዜጋና ክፈልጦ ክእል ኣሎ ማለት ብዙሕ ግዜ መንግስቲ መግለፂ ይሃበን ይሃብ ኣይሃብ ዘይገድስ ግን መጀመርያ ትርጉም ናይቲ ናይ ሰላም ኩነታት ክንፈልጦ ክንክእል ኣለና ንሕና ኣብቲ ናይ ቀርሚ ኣፍሪቃ ብፍላይ መንጎ ኢትዮጵያን ኤርትራን ዝነበረ ሽግር ብደረጃ ክልቴን ሃገራት ማለት እየ ተቐንዲ ፀገም ኮይኑ ዝፀንሐት ስርዓት እዩ ብቐደሙ እቲ ሽግር እንተደኣናይ ዶ ብዘይነበረ ኮይኑ ገለ ፖለቲካዊ ትሕዝቶ ዝነበሮ ናይ ተንኮል ውዲት ነይሩ ማለት እዩ ነቲ ናይ ተንኮል ውዲት ዝኣለሞን ፋብሪኬትድ ዝገበሮ ክስታትን ኩሉን ኣብ ልዕሊ ኤርትራ ድሒሩ ዝመፀ ክስታት ይኹን ነቲ ወራር ምኽኒ ንምግባር ወያነ ዝወሰዶም ዓለቑኣት ብምልኦም ናይ ወያን ሕቡ ኣጀንዳ ንምፍፃም ነይሩ እንተደኣ እዚ ኩሉ ኤርትራዊ ብቡእ ዝርድኦ ኮይኑ ዋላ ነቲ ተቃለስና ኣለውን ነቲ ሕቡ ኣጀንዳ ናይ ወያነ ንምፍሻልን ህላውና ቀፃል ንምርግጋፅ እንተደኣ ነይሩ ኮይኑ ሓደ ዓብይ ነገር ዝዕንቅፈና ኣሎ ማለት እዩ እንታይ ማለት እዩ ሓደ ብባህሪ ናይቲ ስርዓት ዝእመን ስርዓት ስለዘይኮነ ዝእመን ማለት ድማ ፍሉይ ዝገብሮ ነገር ኣብ መንጎናን ኣብ መንጎ ወያነን ዝነበረ ናይ ምትእምማን ደረጃ ላሓሊሑ ጥራይ ዘይኮነ ተበቲኹ ኣብ ዘይንቡር ኩነታት ስለዝወደቐ ነዚ ቀንዲ ተሓታት ከዓ ስርዓት ወያነ ስለዝኾነ ብባህርያት ስርዓት እውን ከም መንግስቲ ወይ ከም ንሓንቲ ሃገር ዝመርሕ እሞ ኢትዮጵያ ተኣክል ሃገር ዝመርሕ ስርዓት ክንዲፍረጣፍ ተኣክል እምነት ዘይወሃቦ ስርዓት ስለዝኾነ መንግስቲ ኤርትራ ይኹን ህዝቢ ኤርትራ ካብ ናይ ወያነ መራሕቲ ዝመፅእ ናይ ሰላም መዝሙር ተቐባልነት ብወገና ተቐባልነት ክረክብ ኣይከኣልን ዋላ ዝሓለፈ 17 ዓመት ብተፈላለየ መልክዑ ሓንሳእ ክደልዎ ከለዉ ኢድኩም ክንቆርሰኩም ይብሉና ሰንከልከል ክብሉ ከለውን ናይ ሰላም ኢድ ዘርጊሕና ኣለና ፍርቂ መንገዲ ክንከይድ ኢና ኢሎም ዘውፅኦ ዝነበሩ መግለፂታት ኣብ እምነት ተመርኮሰ ስለዘይነበረ መንግስቲ ኤርትራ ነዚ መልሲ ክህበሉ ኣይደለየን ምስ ወያነ ዝግበር ናይ ሰላም ዝምድና ከምዚ ናይ ልምዲ ኣዘራርባ ተሓፂብ ካብ ጭቃ ስለዝኾኑ ካብቲ ሓፂብና ኣብ ጭቃ መንገርግር ከምዛ ዘላ ተቐፂላ ካልኣዊ ዝኾነ ናይ ቃልሲ እስትራቴጂ ተጠቒምና ንስርዓት ወያነ ካብቲ ሒዝዎ ዘሎ ስልጣን ተኣልዩ ዓቕሙ ናብ ተደረተ ዓቕሙ ወሪዱ ክገብረሉ ኣብ ዘይክእል ወይ ከድማዓሉ ኣብ ዘይክእል ምሰውደቕናዮ ምስ ኢትዮጵያ ዘለና ናይ ሰላም ኩነታት ክንውድእ ኢና ዝብል ውሳኔ ስለዝነበረ እዩ ብመንግስትና ይኹን ዋላ ብደረጃ እምነት ናይ ህዝብና ማለት እዩ ነዚ ከዓ 17 ዓመት መንግስቲ ይኹን ህዝቢ ሓይልታት ምክልኻሉ ኩሉ ብሓባር ኮይኑ ኣብተናውሐ ግዜ ንስርዓት ወያነ ኣረብ ሪብካ ካብቲ ሒዝዎ ዘሎ ናይ 4 ኪሎ ቤተ መንግስቲ ምእላይ እዩ ነይሩ ምስቲ ኩሉ ዋጋ ተኸፈለ ምስቲ ብፅማም ምስቲ ሰንከልከል ምስቲ ኩሉ ፀገማት ደማሚርና እንተርኢናይ ከቢድ ነይሩ ነዚ ንምሕላፍ ግን ኣብዚ ኤንድ ኦፍ ታይም ስርዓት ነ ከምቲ ዝሓዝናዮ ብውሽጥን ብደገን ዝተገበረ ፅዑቅ ናይ ቃልሲ መስርሕ ተሳዒሩ ስርዓት ወያነ ካብ 4 ኪሎ ቤተ መንግስቲ ከምቲ ዝረኣኹሞ ሰላሕ ኢሉ ናብ መቐለ ከምዝእከብ ተገይሩ ኢሉ እዚ እቲ ናይ መጀመርያ ናይ ኤርትራውያን ዓወት ማለት እዩ ስለዚ ሎሚ ኣብዚ እዋን እዚ ሓንቲ ናይ ኢትዮጵያ ፌደራላዊ ትበሃል መንግስቲ ወያነ ክፀልዋ ዘይክእል ኢትዮጵያ ተፈጢራ ኣላ ማለት እዩ እዚ እንታይ ማለት እዩ ኣብቲ ብደረጃ ፖለቲካ ክንሪኦን ከለና ድሕሪ ሕጂ
እዚ ክንብል ከለና ኢትዮጵያ ናብ ሰላም መድረክ መፅያ ተረጋጊኣ ወይ ፊቸሪቲ ናይ ኢትዮጵያ ብራይት እዩ ማለትና ዘይኮነስ ብውሕዱ ግን ኢትዮጵያ ብወያነ ክትፅሎ ኣብ ዘይትኽእለሉ ደረጃ ኣላ ልዕሊ ኩሉ ድማ ኤርትራ ድሕር ሕጂ ወያነ ዝበሃል ዓለቕቲ ነቲ ስልጣን ሒዙ ብፍላይ እቲ ፖለቲካዊ ስልጣን ጨቢጡ ኩሉ ዓቕምታቱ ኣንፃር ኤርትራ ክገብሮ ዝፀንሐ ምርብራባት ፈሺሉን ተሳዒሩን ወያነ መዓሉን ክገብረሉን ኣብ ዘይክእለሉ ካብ ሓደ ናይ መንግስቲ ናይ መምራሕ ሓላፍነት ናብ ሓደ ኣዝዩ ትሑት ዝኾነ ናይ ቀበሌ መሪሕነት ኣውሪድና ኣለና ማለት እዩ። ስለዚ ወያነ ሎሚ ክዋጋእ ኣይክእል፣ ውግእ ክውስን ኣይክእል፣ ናይ ኢትዮጵያ ናይ ወፃኢ ፖሊሲ ዝምድና ክውስን ኣይክእል። ኣብ መንጎ ክልተ ሃገራት ዝግበሩ ፅቡቕን ይኹን ሕማቕ ናይ ምውሳን ስልጣን ዘይብሉ ናይ ብደረጃ ክፍለ ሃገር ንበሎ ክልል ንበሎ ወይ ኣውራጃ ትግራይ ዘመሓድር ኮይኑ ኣብ መቐለ ተኣኪቡ እዚአን ከነ ወያነ በፂሕዎ ዘሎ ኩነታት እዩ። ምክንያት መብፅሒኡ ድማ ብሓፂሩ ዝገለፅኩ ማለት እዩ። ካልእ ኣብዚ እዋን እዚ ናብታ ቀንዲ ፕሮግራሚ ወያነስ እንታይ እዩ ዝገብር ዘሎ እንተገበረ ከወያነ እንታይ ከድምዐ ክእል እዩ? ብዙሕ ግዜ ብዙሓት ካባይ ጀሚርኩም ኤርትራውያን ንስከፍ ኢና። መሰከፊ ምክንያትና ድማ ከምቲ ዓንተወይ ዝገለፆ እዚ ስርዓት እዚ ዕሚቅካ ከይቀበርካዮስ ክትኣምን ኣይትኽእልን ኢኻ። ሓደ ሓደ እዋን እውን ትስንብድ ኢኻ። ምክንያቱ ካብቲ ኣብ ልዕሊኻ ዝተፈፀመ ግፍዕታት፣ በደላት፣ ክሕደት ስለ ድብገስ ኩሉ ኤርትራዊ እዚ ስርዓት እዚ ዕሚቕና ከይቀበርናዮ ታሪኹን ሒዝዎ ዝመፀ ፍልስፍናን ዕሚቕና ከይቀበርናዮ ኣብቲ ቀርኒ ኣፍሪቃ ሰላም ክመፅእ ኣይክእልን። ዋላ ንግዜ ወያነ መቐለ እንተተኣከበ ንፀይቂ ግን ዓቕምታት ክህልዎ ስለዝኽእል ኣብ መንጎ ኢትዮጵያን ኤርትራን ዝግበር ዝምድና እቲ ኣብ ትግራይ ዘሎ ዓለቕቲ ከይጠፍአ ነባራዊ ሰላም ከነምፅእ ይከኣሎ ዘይሕሰብ እዩ ኢሉ ዝሓስብ ዜጋና ብዙሕ እዩ። ካባይ ጀሚርኩም ማለት እዩ። እዚ ስክፍታ እዩ፣ ጥርጣር እዩ፣ ወይ ተሓቅነት ሃበ እዩ። ብከመይ ኣገባብ ኢትዮጵያን ኤርትራን ናብ ንቡር ክመፃ ዝኽእላ ማለት ነዚ ናይ ትግራይ ለሃገር ዝበሃል ቦታ ብወያነ ዝምራሕ ዘሎ ንዕኡ ጎሲኻስ ኢትዮጵያን ኤርትራን ናብ ንቡር ክመፃ ክእል ኣለዎ። ዋላ እንተመፃ እውን እቲ ሂወት ዘለዎ ክኸውን ይኽእል ዶ እዩ ትሕቶ። ኣብዚ መጀመርያ ንሕና ክንፈልጦ ዝግባአና ሓደን ነገር ማለት ኣፀቢኡ ክንፀረልና ዝግባእ ነገር ኣሎ። ኣብ መንጎ ሕግን ሕልናን እንደሎ ኣተሓሳስባ ክንፈልዮ ክንክእል ኣለና ማለት እዩ። ብብዙሕ መለክዒ እዩ ተጋሩ ንዓና ጎሲኹም ምስ ኢትዮጵያ ትገብርዎ ዝምድና ዘላቂ ፍታሕ ከምፅእ ኣይክእልን እዩ፣ ሰላም ከምፅእ ኣይንክእልን እዩ። ክሳዕ ናብ ፈኸራ ዝኸደ ምድምዳናት እውን ንሰምዕ ኢና። እዚ ስለምንታይ ከምኡ ደምፅኦ ተጋሩ ናይ ባዕሉ ምክንያት ኣለዎ። ብወገን ኤርትራውያን እውን ከምኡ ነዚ ሰጊርካ ከድካስ ንቡር ዝምድና ክኸውን ኣይክእልን ንብል ከዓ ኤርትራውያን ብገለ ወገናት ኣለና። ስለዚ እዚ ካብ ምንታይ እዩ ዝነቅል? ስለምንታይ ከምኡ ዝኸውን? መጀመርያ ክንፈልጦ ሕጋውነት ናይዚ ክልተ ናይ መንጎ ክልተ ሃገራት ተገብረ ዝምድና ብደረጃ ሃገር ኤርትራን ኢትዮጵያን ዝበሃላ ክልተ ኣብዘይ ንቡር ዝነበረ ሃገራት ኣለዋ። ምክንያት ናይቲ ፀገመል ብዘየገድስ ኤርትራ ድያ ተጋጊያ ኢትዮጵያ ድያ ተጋጊያ፣ ግን ክልቲአን ኣብ ዘይ ንቡር ኩነታት ነይረን። እቲ ዘይ ንቡር ኩነታት እውን ኣብዚ እዋን ዝተቀይሩ ኣብ መንጎ ክልቲአን ዝፀንሐ ሓርፋፍ ብቱኽ ዝምድን ናብ ንቡር ንክመልሳ እውን ዲፕሎማስያዊ ርክብ ኣካይደን ኣብ መንጎ መሪሕነት መንግስቲ ኤርትራን መንግስቲ ኢትዮጵያን ፅቡቅ ዝምድና ተጀሚሩ ምስ ኤርትራ ዝነበሮም ዝተፈላለየ ንህዝቢ ድምልከት ማሕበራዊ ኣገልግሎት ዝምልከት ከም ቴሌፎንን ትራንስፖርትን ናይ ኣየር ትራንስፖርት ብመጀመርያ ደረጃ ህዝቢ ንህዝቢ ናይ ምርኻብ ስራሕ ተሰሪሑ ኣብ መንጎ ህዝብታት ኢትዮጵያን ህዝቢ ኤርትራን ዝነበረ ፅምኢ ናይ ሰላም እውን ብተግባር ኣባይታ ተራእዩ። ልዕሊ ኩሉ ኤርትራ ዝኸሰበቶ ታሪካውን ኣይውን ፖለቲካዊ መክሰብ ኣብ ልዕሊ ኢትዮጵያውያንን ኢትዮጵያ ህዝቢ ኢትዮጵያን
ኤርትራው ደይ ተጸበዮ አቀባብላን ለህዝነትን ተገይሩ አመንጎ ኢትዮጵያ ኤርትራ ዘገመረ ወላኳ ምን ንሐንስ አን ሐዋር እን ተወዲዩ ተዓጽም ተዘይበልና ግን ጅምር ናይ ተክልተ ዝምድና አዚዘ ተአማምን ደረጃ ወይ አዚዘ ተአማምን ብርክ ከምደሎ ሪኢና የና ነዚ ዘይተዋሐቀሎም በተፈላለየ ገበናት አብ ኢትዮጵያ ፈጺሞም ስርቅን ምጥፍፋን ናይ ስልጣን ተነኪሖም ገበን ዝገበሩ መራሕቲ ናይ ወያነ ኣብ ኢትዮጵያ ህዝባዊ ዓመፅ ምስናወፆም ካብ ስልጣን ተኣልዮም ዘዝዓዝዎ ሒዞም ናብ ትግራይ ሃዲሞም ኣብ መቐለ ኮይኖም ዝተፈላለየ ተንኮላትን ሸርሕታትን ክገብሩ ከዓ ንሪኦም ኣለና። ሓደ ካብቲ ንሳቶም ሕጋዊ ኢሎም ጠልብዎ ንትግራይ ጎሲኻ ምስ ኢትዮጵያ ዝግበር ዝምድና ዝዓንተ ወይ ዘለዓልኳ ነጥ ንሕና ኤርትራውያን ብኸመይ ብሕጋዊ መልክዑ ክንሪኦ ንሕና ኣብቲ ቀርኒ ኣፍሪቃ እንፈልጥ ብፍላይ ክልተ ሃገራት ኣለዋ ኣብ ዘይነበር ኩነታት ዝፀንሓ ኢትዮጵያን ኤርትራን ዝበሃላ እሰን እውን ተዝሓለፈ ታሪክ ሕማቅ ታሪክ ዓፅን ናብ ሓድሽ ተስፋ ዘለዎ መድረክ መፅን ኣለዋ። ትግራይ ከም ትግራይ ዋላ እኳ ህዝባዊ ወያነ ሓርነት ትግራይ ንትግራይ ወኪሉ ኣብ ትግራይ ዝንቀሳቀስ ውድብ እንተኾነ ብደረጃ ትግራይ ወይ ህዝቢ ትግራይ ግን ትግራይ ትበሃል ክፍለ ሃገር ኣካል ኢትዮጵያ እምበር ኢትዮጵያ ኣካል ትግራይ ስለዘይኮነት ብሕጊ ናይ ኢትዮጵያ ይኹን ብሕጊ ናይ ኤርትራ ካብ ሕጊ ክልተ ናይ ዘን ሃገራት ወፂና ከዓኒ ብዓለም ለካዊ ሕጊ እንተዳርኢና ኢትዮጵያን ኤርትራን ዝበሃላ ንዘጋጥመን ሽግር ወይ እውን ንዝገብሮኦ ፅቡቅ ነገራት ዲፕሎማስያዊ ርክብ ብደረጃ ክልተ ጎረባብቲ ሃገራት በቲ ዓለም ለ ሕጊ ድፈቅዶ ብኢንተርናሽናል ናይ ሪሌሽንሽፕ ንብሎ ብኡ መሰረት እዩ ዝምድና እንዲጀመረ ኣብ መንጎ እዚ ምስ ኤርትራን ኤርትራውያንን ደይሰማምዑ ተጋሩ ክህሉ ይኽእሉ ኮኑ ወይ ኦሮሞ ክህልው ይኽእሉ ኮኑ ወይ ጋምቤላ ክህልው ይኽእሉ ኮኑ እቲ ዘገድስ ግን ኣብ መንጎ ዘን ክልተ ኔሽን ወይ ክልተ ሃገራት ዝግበር ዝምድና ብደረጃ ዓለም ልኸ እዩ ዝውሰን። ብኡ መሰረት ድማ ፌደራላዊ ስርዓት መንግስቲ ኢትዮጵያን ሃገር ኤርትራን ዲፕሎማስያዊ ዝምድና እንጀሚረን ኣለዋ። ስለዚ ትግራይ ከም ትግራይ ወይ ከም ክፍለ ሃገር ወይ ከም ኣውራጃ ወይ ከም ቀበሌ እቶም ንትግራይ ዘመሓድርዋ ዘለዎ መራሕቲ ወያነ በዚ ሕጊ ተቀይዶም ክኸዱ ኣለዎም። እዚ ሕጊ ሕልና ኣይኮነን ብሕጊ ዝግበር ነገር እዩ። ስለዚ ምናልባት ተጋሩ ኣብ ትግራይ ዘይተዋሓጠሎም ወይ እውን ተበዲልና ዝብልዎ ጠርዓናት እንተለዎም ብመገዲ ተወኪሎም ኣብ ቦወንበሮም ይኹን ወይ እውን ነቲ ትግራይ ይውክል እየ ዝብል ውድብ ብኡ መሰረት ማመልከቻ ፅሒፎም ናብ ማእከላይ መንግስቲ ኢትዮጵያ ፍታሕ ክረኽቡ ይጠርዑ እምበር ኣብ መንጎ ኢትዮጵያን ኤርትራን ዘሎ ዓለም ለካዊ ዝምድና ከም ኣካል ኢትዮጵያ ከም ናይ ሓደ ክፍለ ሃገር ወይ ኣውራጃ ተወከልቲ ዝምድና ኢትዮጵያን ኤርትራን ክዕንቆ ዝኾነ ይኹን ናይ ሞራል ይኹን ናይ ሕጊ መሰል የብሎምን። ስለዚ እቶም ብዙሕ ግዜ ተጋሩ ይኹኑ ተጋሩ ዘዋፈርዎም ንፕሮፓጋንዳ ክጥቀሙ ስለደለዩ ትግራይ ዘይተሓወሰቶ ናይ ሰላም መንገዲ ወይ ናይ ሰላም ዘተ ክኸውን ኣይክእልን እዩ ክንረአና ዝዓይነቱ ፈኸራ ዝተሓወሶ ካብ ሕልንኦም ዝብገስ ወይ ብስምዒት ዝብገስ ቀስቀሳ ንበሎ ንህዝብታት ንምፍርራሕን ነቲ ተገብረ ናይ ሰላም ርክብን ናይ ሰላም ስምምዓትን ንዕኡ ደፍረሱ መሲልዎም ኣብ መንጎ ኣህዛብ ዘየድሊ ዓይነት ፕሮፓጋንዳ ክነዝሑ ዝደልዩ ዜጋታት ትግራይ ይኹኑ ዜጋታት ናይ ኤርትራ ዓይነት ፕሮፓጋንዳ ክነዝሑ ዝደልዩ ዜጋታት ትግራይ ይኹኑ ዜጋታት ናይ ኤርትራ እቲ ሕጊ ዘፍቅዶም ብመሰረት ሕጊ ዝተፈፀመ ውዕል ኣብ መንጎ ኢትዮጵያን ኤርትራን ኣፀቢቖም ክርድእዎ ኣለዎም ክፈልጥዎ ክእሉ ኣለዎም። ስለዚ ናይ ዓቕሚ ጉዳይ እቲ ዓብ ፀገም ዘጋጥም ብወገን ትግራይ ልክዖም ዘይምፍላጥ እዩ። ዓንተ ወይ ዝጀመርክዎ እንታይ ማለት እዩ ኣብ ትግራይ ዘሎ መሪሕነት ዘጋጥሞ ሽግር ምናልባት ናይ ዶብ ክኸውን ይኽእል ኣብ ኤርትራ ዘለዎ ሓርስቶት ከብቶም ብግቡእ እንተዳእደ ሒዞምን ኣብ ናይ ትግራይ መሬት ኣትየን በሊዐን ክኾና ክእላ ወይ እውን ሓደ ሓረስታይ መሬት ናይ ሓደ ትግራዋይ ደፊኡ ክኸውን ይኽእል ነዚ ከምዚ ዓይነት ዝፍጠር ፀገማት እንተደኣ ኣሎ ኮይኑ መንጎ ትግራይን ኤርትራን ምናልባት ብደረጃ ፕሮቶኮል ከማ እንተተዛሪብና እቲ ዓቕምካ ምፍላጥ ፅቡቅ ስለዝኾነ ዋላ ተጋሩ ሰምዑና ስለዘለዉ ድሕሪ ሕጂ ዓቕሙ ምእታን ክፈልጡ ካብ ክሳብ ክንደኦም ክኸዱ ዝኽእሉ ክፈልጥዎ ስለዘለዎ
ድሕር ሕጂ ኣብ መንጎ ኤርትራን ትግራይን ዝፍጠር ሽግር እንተሎ ምናልባት ብደረጃ ኤርትራ ኣመሓዳሪ ዞባ ደቡብን ብደረጃ ትግራይ ከዓ ዶክተር ደብረፅዮን ንትግራይ ወኪሉ ክዘራረቡ እንተደይ ኮይኖም ኣብ መንጎ ትግራይን ኤርትራን ዝግበር ዲፕሎማስያዊ ዝምድና ዝበሃል የለን። እዚ ክንፈልጦ ክንክእል ኣለና። እቶም ኤርትራውያን ንበሃል ወይ እውን ወያነ ድለኣኾም ነዚ ናይ ፅቡቅ ኣብ መንጎ ኢትዮጵያን ኤርትራን ዝኸይድ ዘሎ ናይ ሰላም ሃዋህው ዝዓንቀፉ መሲልዎም ዘየድሊ ፕሮፓጋንዳ ዝነዝሑ ዜጋታት ናይ ትግራይ እሞ ነዚ ንሰምዑ ኤርትራውያን እንተደ ኣለዉ ኮይኖም ክኸውን ከም ዘይክእል ሕጋውን ሕጋውነትን ዘይብሉ ሕቶ ምዃኑ ክፈልጡ ክእሉ ኣለዎም። ስለዚ ኢትዮጵያ ትበሃል ሃገር ኣላ። ነዛ ኢትዮጵያ ዘመሓድራ ሓደ ፌደራላዊ መንግስቲ ኣሎ። እዚ ፌደራላዊ መንግስቲ በዚ ሓድሽ መንግስቲ ዝምራሕ እዩ። ናቱ ናይ ወፃኢ ፖሊሲ ዝምድልኡ ድማ ምስ ኩለን ሃገራት ጎረባብቲ ሃገራት ምስ ኤርትራ ይኹን ምስ ጅቡቲ ይኹን ምስ የመን ምስ ሱዳን ምስ ሶማልያን ምስ ካልእን ምስ ኬንያን ዝግበር ዝምድና ብመሰረት ፖሊሲ ወፃኢ ዝምድና ናይ ኢትዮጵያ ኣብ መንጎ ፌደራላዊት ዲሞክራሲያዊት ኢትዮጵያ ዝግበር ዝምድና ብዓለም ለኻዊ ደረጃ ዝኾነ ይኹን ናይ ክልል ምምሕዳር ኣይምልከቶን ጥራይ ዘይኮነ ናይ ምውሳን ስልጣን እውን የብሉን ኣብታ ፌደራላዊት ዲሞክራሲያዊት ኢትዮጵያ። ስለዚ ጥራይ ንኤርትራ ዝሰርሕ ዘይኮነስ ንኬንያ ይኹን ንጅቡቲ ንሶማልያ ንካልኦት ጎረባብቲ ሃገራት ናይ ኢትዮጵያ ዝሰርሕ ስለዝኾነ ኤርትራ ምስተን ካልኦት ሃገራት ዘለዋ ዝምድና ኣይሚን ኢትዮጵያ ምስተን ካልኦት ሃገራት ዘለዋ ዝምድና ልክዕ ምስቲ ኤርትራ ዘለዋ ዝምድና እያ ተሰላስሎ ማለት እዩ። ስለዚ ምናልባት ኢትዮጵያ እንተደኣኒ በዚ ናይ ሞያለ ጉዳይ ፀገም ሃልይዋ እንተደኣ ኮይኑ ከምቲ ኩሉ ግዜ ንሰምዖ ዜናታት ኣብ ሞያለ ኢትዮጵያን ኣብ ሞያለ ናይ ኬንያን ዘሎ መምሕዳራት ናይ ኣውራጃ ኣመሓደርቲ ተራኪቦም ኣብ ዶብ ዘሎ ሽግር ይፈትሑ። እቲ ኣብ ዶብ ዘሎ ሽግር ካብ ዓቅሞም ወፃኢ እንተደኣ ኮይኑ ከዓኒ መንግስቲ ኬንያን መንግስቲ ኢትዮጵያን ኢንቮልቭ ይገብሩ እዩ ዝብል። ስለዚ ብደረጃ ዓለም ለኸ ናይ ወፃኢ ፖሊሲ ዝምድና መሰረት ኢትዮጵያ ብናይ ኬንያ ዶብ ዘሎ ሽግራ ፌደራላዊ መንግስቲ ኢትዮጵያን መንግስቲ ኬንያን እዮም ዝዛተይሉ እምበር ኣብ ክልል ናይ ሞያለ ዘሎ ኣመሓዳሪ ኣውራጃ ናይ ኢትዮጵያ ክውስን ከፍርስ ኣይክእልን እዩ ክልቲኦም መንግስታት ዝወሰንዎ ዝምድና። ብተዛማዲ እውን ኣብ መንጎ ኤርትራን ኢትዮጵያን ዘሎ ከምኡ እዩ ዝኸይድ ማለት እዩ። ስለዚ እዚ ብዙሕ ግዜ ንሰምዖ ናይ ወየንቲ ኣነ ጠራዕራዕ ይብሎ ጠራዕራዕ ምባል ድኸልኣካ የለን፣ ግን በቲ ሓደ ወገን ዓቕሚ ናይቶም ወየንቲ ንፈልጦ ኢና። ምናልባት ኩልኹም ኤርትራውያን ሎሚ ልቸንሳ ናይ ወያነ መራሕቲ ዶክተር ዘይብላ የላ እንታይ ሽማ ቀዲማ ኣረጋዮም ፃድቃኖም ክንደይኦም ኩሎም ናይ ዶክተር ማዕርግ ካበይ ዓዲጎም ኣምፂሞ ኣበይ ኢድ ሽርቸር ኣበይና ዕዳጋ ኢድ ሽየጥ ኣይንፈልጥን ኢና። ግን ትማሊ ኣስራ ለቃ ዝነበረ ናይ ወያነ ሜጀር ጀነራል ንፅባሕቲ ይኸውን ትማሊ ራብዓይ ክፍሊ ዝነበረ ጓሳ ዶክተር ክኾኑ ስለዘይሕፍሮም ኢንጂነር ክኾኑ ስለዘይሕፍሮም ፕሮፌሰራት ክኾኑ ስለዘይሕፍሮም እዞም ኩሎም ኢንጂነራትን ዶክተራትን ኮይኖም ብገንዘብ ካብ ህንድን ገለን ዓዲጎም ተሸይሞም ዘለዎ መራሕቲ ናይ ወያነ ልክዖም ክፈልጡ ክእሉ ኣለዎም። ስለዚ መሪሕነት መንግስቲ ኤርትራ ክዛመድ ክዛተ ዝኽእል ብናይ ክልቲአን ሃገራት ናይ ፖሊሲ ጉዳይ፣ ናይ ፀጥታ ጉዳይ፣ ናይ ቁጠባ ጉዳይ፣ ናይ ወደብ ጉዳይ፣ ካልኦት ናይ ህዝቢ ንህዝቢ ዝምድና ዲፕሎማስያዊ ዝምድና ክዛረብ ዝኽእል መንግስቲ ኢትዮጵያን መንግስቲ ኤርትራን እምበር እቲ ኣብ መቐለ ዘሎ ኣመሓዳሪ ናይ ትግራይ ወይ እውን ናይ ትግራይ ክፍለ ሃገር ናይ ትግራይ ኣውራጃ ኣመሓዳሪ ኣብ ጉዳይ ፖሊሲ ናይ ወፃኢ ዝምድና ናይ ኢትዮጵያ ጠብሎቕሎቕ ክብል ኣይክእልን እዩ። ከም ኣባል ናይቲ ፌደራላዊ ስርዓት ርእቶ ክህብ ይኽእል ኸውን ኣብ ጉባኤ ናይ ኢትዮጵያ ኣብ ፓርላማ ናይ ኢትዮጵያ ብተወከልቲ ናይ ህዝቢ ትግራይ ኮምፕሌን ክቕርቡ ይኽእሉ ኮኑ ወሳኒ ግን ፌደራላዊ መንግስቲ እዩ። እዚ ክፈልጡ ክኽእሉ ኣለዎም ማለት እዩ። ካልእ ኣብቲ ናይ ሕልና ጉዳይ እንተዳመፂና ብዛዕባ ሕልና ዓንተ ወይ ሕግን ሕልና ንንበይኑ ስለዝኾነ ብሕጊ ክፈልጥዎ ዘለዎም እዚ ጥራይ ብሕልና ኣብ መንጎ ትግራይን ኤርትራን ክኸውን ዘለዎ ዝምድና ድማ እዚ ናይ ሕልና ጉዳይ እዩ። ብሕልና ክንዛረብ እንድሕር ኮይና ንሕና ፀልፂብና ዘይወዳእናዮ በደላት ኣብ ልዕልና ተፈፂሙ እዩ። እዚ ዘይበሃል በደላት ተፈፂሙ እዩ። እዚ እንታይ ማለት እዩ? መራሕቲ ወያነ ትማሊ ሕብሪ ዓይንኩም ኢሎም 78,000 ህዝብና ኣባሪሮም ጥራይ ዘይኮነ ንኣማኢት ዓመታት ደጥረዮ ሃብቲ ዘሚቶም እዮም። ክሳብ ሕጂ ነዚ ሃብቲ ዝዘመቱ መራሕቲ ኢና ዝብሉ ናይ ወያነ ኤሊት ብምልኦም ኣብቲ ማሙቕ ዓራውቲ ናይ ኤርትራውያን ይድቅሱ ኣለው።
እዚ እዞም ዜጋታት እዚኦም ንመንግስትና ይኹን ነዚ ኣብ መንጎ ኢትዮጵያን ኤርትራን ተፈጢሩ ዘሎ ዝምድና ሃዋሁ ተጠቂምና ናይዞም 80,000 ዜጋታትና ንብረት ንክንምለስ ክንሓትት ኢና። ነፍሲ ወከፍ ትግራዋይ ንነፍሲ ወከፍ ኤርትራዊ ጥቆማ ገይሩ ገንዘቡ ዘሚቱ ንብረቱ ዘሚቱ ካብ ቀዋሚ ክሳብ ተንቀሳቀሱ ንብረት ሰሪቁ ገንዘብ ህዝቢ ኤርትራ ዘሚቱ ኣብ መቐለ ተሓቢ እዩ ዘሎ ናይ ወያነ ኤሊት ሓደ ብሓደ ብሕጊ ከይተሓተተ ኤርትራውያን ምስ ተጋሩ ናብ ንቡር ዝምድና ክንምለስ ኢልካ ድሕሰብ ነገር ኣይኮኑ። እዚ ሓደ እዚ ጥራይ ዘይኮነ ብሰንኪቲ ኩናት ኣብ ልዕሊ ኤርትራ ዝተፈፀመ በደልን ግፍዕን ኣብ ልዕሊ ሓርስቶት ህዝብና ዶብ ዝነብሩ ዝተፈፀመ ግፍዕታት ኣሎ። ብሙሉእ እቲ ኣብ ልዕሊ ኤርትራን ኤርትራውያንን ንዝሓለፈ 20 ዓመት ብሰንኪ በደል መራሕቲ ናይ ወያነ ዝተፈፀመ ግህሰት ስርቅን ምጥፍፋእን ምድንጋራትን ልዕሊ ኩሉ ንሃገረ ኤርትራ ንድሕሪት ንምጉታት ብወያነ ዝተኣልመ ሰይጣናዊ ውዲት ኤርትራ ካሓሳኣ ከይረኸበት እዞም መራሕቲ ናይ ወያነ ዝበሃሉ ኣብ መቐለ ተሓቢኦም ዘለዉ ብሕጊ ክሳብ ዘይተሓተቱ ኤርትራውያን ክንቀስን ኣይንኽእል ኢና። ብዘይቀል ዓለም ኣነ ነፍሰይ ብከምኡ እየ ዘእምና፣ ነፍሲ ወከፍ ኤርትራውን ብከምኡ ዘእምን ይመስለኒ። ስለዚ እቲ ሳልሳይ ምዕራፍ ንሕና ምስ ኢትዮጵያ ዝግበር ዝምድና ፅቡቅ እዩ፣ ኣይንቃወሞን ኢና። ንዝያዳ ንክሕይል፣ ንክማሙቕ፣ ንክረጉድ፣ ሕጋዊ መዕለቢ ንክረክብ፣ ብሕግን ሕጋውነትን ተመርኪሱ ንክቅፅል፣ ንመንግስትና ንደፍእ፣ ንሕግስ፣ ኣብ ጎኒ መንግስትና ኮይና ንሰርሕ፣ ጎኒ ንጎኒ ድማ ን20 ዓመት ሙሉእ ንህዝቢ ኤርትራ ዘባሳበሱ ንብረቱ ዝዘመቱ ንህፃውንቲ ደቂ 16 ዓመት ከይተረፉ ሬፕ ዝገበሩ ህዝቢ ዘባሳበሱ መራሕቲ ናይ ወያነ ኣብ መቐለ ኮፍ ኢሎም ምስኦም ናብ ንቡር ዝምድና ክንመፅእ ስለዘይንኽእል ቅድሚ ዝኣገረ እዞም መራሕቲ እዚኣቶም ብሕጊ ዝሕተትሉ ኣገባብ ክንቃለስ ክንክእል ኣለና። እዚ ተሓደ እዩ። እዚ እንተደይተ ኢሉ ድማ ከምቲ ናይ ስርዓት ግርጭት ኣፈታትሓ ዝፈቅዶ ንሓደ ፀላኢኻ ነቲ ዝበደለካ በደል ኣብ ሕጊ ቅሪብካ እንተ ክትካሓሶ ዘይከኣልካ ወይ እውን ክትገብሮ እንተዘይከኣልካ በቲ ናይ ግርጭት ኣፈታትሓ ድማ ስርዓት ወያነ ካብ ስሩ ተማሒሩ እንተ ብሕጊ ኤርትራ ክንዳነ እንተ ብሕጊ ኢትዮጵያ ክዳነዩ ወያነ ኣብ መቐለ ኮፍ ኢሉ ኣብ መንጎ ኤርትራን ኢትዮጵያን ካብኡ ውርድ ኢልካ እውን ኣብ መንጎ ትግራይን ኤርትራን ብህዝቢ ደረጃ እየ ዝዛረብ ዘለኹ ነባራዊ ዝኾነ ዝምድና ክመፅእ ስለ ዘይክእል እቲ ኣብ ትግራይ ዘሎ ዓለቕቲ ተሓኒቁ ናብ ሕጊ ቀሪቡ ትግራይ ብወያነ ዘይትፅሎ ትግራይ ብወያነ ዘይትመሓደር ትግራይ እሳኣታ ንዓና ንጉርብትና ንሰላም ንምሕዝነት ትኸውን ትግራይ ዝብል እምነት ስለ ዘለና በዘን ክልተ ኣገባብ ናይ መቃለሲ ስርዓት ወያነ ብሕጊ ወይ እውን ብዓመፅ ካብ ትግራይ ካብ ስልጣን ክእለኽ ክእል ኣለዎ። ነቲ ንህዝቢ ትግራይ ጅሆ ሒዙ ኣብ ልዕሊ ህዝቢ ኢትዮጵያን ህዝቢ ኤርትራን ዘየድሊ መናወራ ዝገብር ዘሎ ስርዓት ወያነ ህዝቢ ኢትዮጵያን ህዝቢ ኤርትራን ብሓባር ኮይኖም ንሓንሲ ኣንሓዋሩን ካብ መቐለ ከነርግሶ ክንክእል ኣለና። እዚ እንተደየ ጌርና ሕጂ እውን ሰላምና ነባርን ክኸውን ኣይክእልን። ሳልሳይ ንኣብነት ኣብዚ እዋን እዚ ኣብ ኢትዮጵያ ዝካየድ ዘሎ ምንቅስቃስ ናይ ኢትዮጵያ ንሪኦ ኢና። ምንም ካት ፌደራላዊ ስርዓት መሰረታዊ ለውጢ እንተምፀ ኣብ ተፈላለየ ክልላት ካብተን 4 ናይ ህወደግ ኣባላት ዝበሃላ ውድባት ካብአን ወፃኢ ደገፍቲ ወይ ተሓባበርቲ ኣጋር ውድብ ተባሂሎም ዝፍለጡ ከምዞም ናይ በዓል ሶሂደፓ ናይ ሶማሌ ዲሞክራሲያዊ ምንቅስቃስ ኣብ ሶማል ዝነበረ ኩነታት ኣብ ሶምኒ ዝርኢኹም ኢኹም፣ ከምኡውን ኣብ ተፈላለየ ናይ ደቡብ ክልላት ብወያነ ዝምወሉ ዝተፈላለየ ምንቅስቃሳት ክካየድ ፀኒሑ እቲ ንመጨረሻ ግዜ ብሰለስተ ጀነራላት ወያነ ከፊትዎ ዝፀንሐ ግንባር ናይ ሶማልያ ናይ ሶማሌ ክልል ኣብ ዝሓለፈ ሳምንቲ ፈሺሉ ተሳዒሩ ኣሎ። እዚ ፈተነታት ናይ ወያነ ግን ብኡ ተወዲኡ ኣይኮነን። ዋላ እውን ኣብዚ ናይ ሚድያ ናብ ዝተፈላለየ ናይ ፒኣር ኩነታት ተዳ ትርእይዎ ኣለኹም ኮይንኩም እዚ ናይ ሰላም ኩነታት ብፍላይ ኣብ ልዕሊ ኤርትራውያን
አብልዕሊ ኤርትራውያን ዘይተኣደነ ጎስጓስ ይግበር ኣሎ እዚ ጎስጓሳት እዚ መንቀሊኡን ምክንያቱን ተዳርኢና ህዝቢ ኤርትራ መሪሕነት መንግስቲ ኤርትራ ወይ መንግስቲ ኤርትራ ንህዝቢ ኤርትራ ከይፍቀደ ወይ ንህዝቢ ትግራይ ርጊፁ ምስ ማእከላዊ መንግስቲ ኢትዮጵያ ርክብ ገይሩ ህዝቢ ኢትዮጵያን ህዝቢ ኤርትራን ብፍላይ ህዝቢ ኤርትራ ፈቃደኛ ዘይኮነ ዘይደለዮ ናይ ሰላም ኩነታት ንትግራይ ዝጣሓሰ ገይሩ ብዙሕ ንሰማዕ ኣለና ፕሮፓጋንዳ ካብ ተጋሩ ምናልባት ኣብዚ ከም ሓደ መተሓሳሰቢ ክነግረኩም ኩልኩም ቶም ኤርትራውያን ኣብዚ ፅን ኢልኩም ትሰምዑኒ ዋላ ካልኦት እዚ ኣብ ተፈላለየ ሚድያታት ዝመሓላለፍ ዘሎ ብተፈላለየ ናይ ኤርትራ ዌብሳይታት ተባሂሉ ዝመሓላለፍ ዘሎ ዜናታት ኣዝዩ ጥንቃቐ ዝሓትትን ምምማይ ዝሓትትን መድረኽን ግዜን በፂሕና ስለ ዘለና ኣብዚ ናይ መጨረሻ ሰዓት ስርዓት ወያነ ናብቲ ዝነበረሉ ህወት ንክምለስ ብፍላይ ኤርትራውያን ሒዙ ምስ ኤርትራውያን ኮይኑ ነቲ ብኦሮሞን ብምሓራን ኣብ ልዕሊ ተጋሩ ዝተፈፀመ መፈንቅለ መንግስቲ ንበሎ ስልጣን ናይ ምምንጣል ከይዲ ነዚ ንምዕጋት ወያነ ብዝለዓለ ሓይሉ ዝረባረበሉ ዘሎ ብዝለዓለ ባጀት መዲቡ ዝረባረበ ዘሎ ሰዓት ስለዝኮነ ኩልኩም ኤርትራን ብጥንቃቐ ትርእይዎ ኣለኩም። ብፍላይ እዚ ንወደብ ዓሰብ ብዝምልከት እዚ ናይ ምድማር ፍልስፍና ብዝምልከት ካልኦትን ዝተፈላለየ ተሸራረፈ ትርጉም ብምሃብ ንኤርትራውያን ምድንጋር ይካየድ ኣሎ ሶ ክንጥንቀቅ ክንክእል ኣለና። ስለዚ እዚ ዓይነት ተግባራት ወያነ ኣብዚ እዋን እዚ ብበዓል ዳንኤል ብርሃነን ካልኦትን ተጋሩ ዝምራሕ ኣብ ሰሜን ኣሜሪካ ኣብ በዓል ኣውስትራልያን ኣውሮጳን ኣብ እስራኤልን ከይተረፈ ኣብዚ ሚድያ እዚ ከቢድ ጎስጓስ ይግበር ኣሎ። ስለዚ ተጋሩ ምናልባት ኣብ ትግራይ ዘሎ ፀገም ኩሉ ርዱእ ነገር እዩ ደጋጊምና ተዛሪብና ኢና ተዛዓበየ ኣብ ትግራይ ዘሎ ሽግር ስቲል ህዝቢ ትግራይ ነፃ ይወፀን ህዝቢ ትግራይ ብናይ ወያነ መሪሕነት ጅሆ እዩ ተታሒዙ። ስለምንታይ ጅሆ ተታሒዙ ክልተ ነጥብ እየ ንዕን ክገልፀን ክፍትን ብዘይቀል ዓለም ኣብ ውሽጢ ትግራይ ብፍላይ ኣብቲ ጭቁን ንብሎ ህዝቢ ትግራይ ኣብ መንጎ ኤርትራን ኢትዮጵያን ተገበረ ዝምድና ይደልይዎ ጥራይ ዘይኮነ ን20 ዓመታት ዝኣክል ህዝቢ ትግራይ ተሓረስታይ ዝበሃል እቲ ካብ ናይ ወያነ ጥቕምታት ተኸፋሉ ዘይኮነ ብናይ ወያነ መስፍናዊ ምሕደራ ተሓኒቁ ድዝመትን ድግረፍን ድብደልን ዘሎ ህዝቢ ትግራይ ልዕሊ ኩሉ ንሱ እቲ ህዝቢ ትነፃ ክወፅእ ክእል ኣለዎ። ህዝቢ ትግራይ ሓራ ኮይኑ ነፃ ኮይኑ ወያነ ወኪል ህዝቢ ትግራይ ከም ዘይኮነ እቲ ህዝቢ ከረድእ ክእል ኣሎ ብእምነት እየ ድብለኩም ዘለኩ። እዚ ስቂልና ንኣብነት ስለምንታይ እዩ ወያነ ንህዝቢ ትግራይ ጅህ ሒዝዎ ብከመይ ኣገባብ ከጅህ ሒዝዎ ኣብዚ ዝሓለፈ 27 ዓመት ምሕደራ ናይ ኢትዮጵያ ንወያነ ዘፍርሖ ነገር እንተሎ ህዝቢ ትግራይን ህዝቢ ኤርትራን ጥራይ ኣብዚ ውሽጢ 27 ዓመት እታ ኢትዮጵያ ትበሃል ሃገር ወያነ እንታይ ዓይነት ምክፍፋልን ምግምማዕን ፈጢሩሎም ከምዝነበረን ከም ዘሎን ትርእዎ ኣለኹም። ኣብ መንጎ ኦሮሞን ኣምሓራን ኣምሓራን ደቡብን ሶማሌን ዓፋርን ኣብ መንጎኦም ክፈጥሮ ዝፀንሐ ግርጭታት ፍልልያት ኣብዚ መድረክ እዚ ክገልፆ ይደልን እየ። ኩሉ ዘይፈልጦ ኤርትራዊ የለን። ግን ብፍላይ ወያነ ኣብ ትግራይ ዝነበሮ ኣወዳድባ እንተዳርኢናዮ ኩሉ ትግራዋይ ሓደ ንሓሙሽተ ተጠርኒፉ ሓደ ንሓሙሽተ ማለት ብልምዲ ኣብ ትግራይ ሓንቲ ቤተሰብ ክሳብ 12 ሰብ ስለትውንም ብደረጃ ስታክቲክ ክሳብ ትግራይ ከም ትፈልጥዎም ክወልዱ ማዓት እዮም ብውሕዱ ኣብ ትግራይ ሓንቲ ፋሚሊ እንተደ ፀውዒካ እቲ ዝወሓደ ፋሚሊ ዝበሃል ኣብ ትግራይ 6-7 እዩ። ስለዚ ሓደ ንሓሙሽተ ኣወዳድባ እንተደ ርኢና ኣብ ሓደ ፋሚሊስ ክልተ ውደብ ኣሎ ማለት እዩ። ንኣብነት 10 ቤተሰብ እትውክል ስድራ እንተደኣላ ኮይኑ ኣብ ሓደ ናይ ገጠር ትግራይ ብክልተ ኣወዳድባ ተታሒዛ ዘላ ማለት እዩ። ስለዚ ሓደ ንሓሙሽተ እንተደኣ ኮይኑ ሓደ ካብኣቶም ኣይሚን ኣቲ ካብኣቶም ከዓ ናይ ህዝባ ወያነ ሓርነት ትግራይ ፈትዮ ምኾኑ ከይፈተዩ ኣባላት እዮም። እዞም ኩለን ስድራ ቤታት ኣብ ገጠር ትግራይ ዝነብራ ስድራ ቤታት ብረድኤት እየን ዝነብራ ተጋሩ ኣብ ስልጣን ኣብ ዝነበረሉ እዋን ኣብ ዝሓለፈ 27 ዓመት
አብ ኢትዮጵያ በዘጋጥም ዝነበረ ድርቂ ጥሜት ድኽነት ምኽንያት ጌሮም እቲ ካብ ምዕራብ ዓለም ዝረኽቦ ዝነበሩ ሓገዝ ብፍላይ ብዓይነት ከም እኽሊ መሳልን ዘይቲ መሳልን ብሽኮትን ካልእን ብምሉእ ተፃዒኑ ዳርጋ 70% ኣብ ትግራይ ይደኣቱ ወያነ ኣብ ተፈላለየ ዓበይቲ መኽዘናት ኣብ ትግራይ ከዚኖም ህዝቢ ትግራይ ሓደን ሓሙሽተ ጠርኒፎም ኣብ ትግራይ ዓፀቦ ስለዘሎ ብቐፃሊ ዓፀቦ ስለዘሎ ምክንያት ናይቲ ዓፀቦን ኩልና ከም ንፍልጦ ኣብ ትግራይ ናይ መሬት ርቀት ኣሎ ቁሩብ ኣብ ትግራይ ናይ ምህር ትሕፈሰሉ ዝበሃል ቦታ እቲ ደቡባዊ ሸነኽ ናይ ትግራይ ከባቢ ራያ ኣላማጣ ዘሎ እዩ እቲ ማእከላይ ትግራይ ዝበሃል ቦታ ግን ንኣማኢት ዓመታት ኣብቲ መሬት ስለዘይተሰርሐ እቲ መሬት ብውሕጅን ብካልእን ተባሕጊጉ ትግራዋይ መሬት ዘርኡ ከብቁል ኣብ ዘይክእለሉ ደረጃ ስለዝበፅሐ ብምሉእ እቲ ሓርስታይ ንብሎ ትግራዋይ ረድኤት ተፀባ እዩ ስለዚ እዚ ፅቡቅ ናይ ፅቡቅ ፅቡቅ ኣጋጣሚ ኮይኑሉ ንስርዓት ወያነ ሓደ ንሓሙሽተ ወዲቡ ንሓርስቶት ጨውቂኑ ብናይ ሴኩሪቲ ድህንነትን መረብ ኣሲሩ 15 ኪሎ ንስድራ ቤት እንዳሃበ 15 ኪሎ ስርናይ ክትረክብ ድማ ተሓገዝ ዝመፅእ ኣባል ውድብ ክትከውን ስለደለካ መዓልታዊ ናይ ግምገማን ገለን ኣኼባታት ኣብቲ ገጠር ትግራይ ዝግበር ክትሳተፍ ስለዘለካ ካብ እንዳ ስዋ ጀሚርካ ኣብ እንዳ ጣሓኒት ይኹን ኣብ ተፈላለየ ቦታታት ኣብ ትግራይ ዝዝረብ ዘረባ መዓልታዊ ፀብፃብ ካብ ኣፍካ ድመልቃ ቃላት ይቐርብ ስለዝኾነ ህዝቢ ትግራይ ሓደ ንሓሙሽተ ተጠርኒፉ ማለት ዘይኮነስ ተቀይዱ ዝነብረላ ትግራይ እያ ስለዚ ኢትዮጵያውያን እቶም ኢትዮጵያውያን ንብሎም ዓበይቲ ሃገር ወይ ሶማ እዞም ኦሮሞ ንብሎም ኣምሓራ ንብሎም ሎሚ ፅቡቅ ዝሓሸ ብተዛማዲ ለውጢ ምፅኦም ዘለዎቲ ከባቢኦም ኣብ ትግራይ እውን ንሓንሳብን ንሓዋሩን ህዝቢ ትግራይ ሓራ ዝወፀሉ ግዜ ኢና በፂሕና ማለት እዩ ኣንተ ወይ ህዝቢ ትግራይ ነፃ ክወፅእ ኣለዎ ዝበልኮ ነጥቢ ንስ ስለዚ ህዝቢ ትግራይ ነፃ ከይወፀ ህዝቢ ትግራይ ካብ ፅልዋ ናይ ወያነን ኣተሓሳስባ ናይ ወያነን ነፃ ከይወፀ ኣብ መንጎ ኢትዮጵያን ኤርትራን ዝግበር ዝምድና ዋላ እኳ ክብትኽ እንተደይከኣለ ፀገማት ኣየጋጥሞን ማለት ግን ኣይኮነን ስለዚ ነዚ ፀገማት እዚ ክንሰግሮ እንድሕር ኮይና ኢትዮጵያን ኤርትራን ናብ ንቡር ክምለሳ እንድሕር ኮይነን ወያነን ፍልስፍንኡን ካብቲ ከባቢ ክጠፍእ ክኽእል ኣለዎ ቢኮዝ ወያነ ሶኒ ተጣዒሰ ኢሉ የቕሬታ ዝሓትት ንዓርቢ ከዓ ተመሊሱ ዝነበሮ ገበን ዝደግም ዘይሓፍር ብጌግኡ ደይእረም ን27 ዓመታት ተሃድሶ ገይረ ኢሉ ይቕሬታ እንዳሓተተ ህዝቢ ዝብድል ስለዝኾነ ነዚ ስርዓት እዚ ካብ ሱሩ ምሒና ከየልገስናዮ ኣብ መንጎ ኢትዮጵያን ኤርትራን ነባራዊ ሰላም ሰስተይነብል ዝኾነ ሰላም ቀፃሊ ዝኾነ ሰላም ሰጋእ መጋእ ደይትብለሉ ሰላም ክንፈጥር ስለዘይንኽእል ብፍላይ ብመሬት በቲ ናይ መሬት ናይ ታሪክ ኣጋጣሚ ኮይኑ ወይ ናይ ዕድል ኣጋጣሚ ኮይኑ ኤርትራ ትልሰፍዐ መሬት ምስ ኢትዮጵያ ትዳወበሉ ትግራይ ትውንኖ መሬት ስለዝኾነ ሱር ነቀል ዝኾነ ለውጢ ትግራይ ከይመፀ ኣብ መንጎ ኢትዮጵያን ኤርትራን ናይ ኣየር ዝምድና ጌርካ ናይ ባሕሪ ዝምድና ጥራይ ጌርካ ፊቸሪቲ ክህልዎ ስለዘይክእል እቲ ዘይእመን ስርዓት ልኢክቀዮ ልኡኹ ደየብፅሕ ስርዓት ዝነገርካዮ ዝጠልም ስርዓት ከይተኣለየ ኣብ መንጎ ትግራይን ኤርትራን ነባራዊ ዝምድና ክመፅእ ኣይክእልን እዩ ስለዚ ክንፈልጦ ዝግባኣና ንሕና ዋላ እኳ ዓብሉ መንግስትና ይዛረብ ኣይዛረብ ብዘየገድስ ንሕና ከም ኤርትራውያን ግን ተሪፉና ዘሎ ሓንቲ ናይ ቃልሲ ዕማም ኣላ ንሱ ስርዓት ወያነ ምሕሪኻ ካብ ትግራይ ምውፃእ እዩ እዚ ከዓ ክንገብሮ ንኽእል ኢና ስለምንታይ ወያነ ካብ 4 ኪሎ ቤተ መንግስቲ ምሒና ናብዚ ሕጂ ዘሎ ዓቕሚ ምውዳእ ካብ ዘይሰኣና ወይ እውን ካብ ከኣልና ንወያነ ካብ መቐለን ካብ ትግራይ ምእላይ ከዓ እቲ ዝነኣሰ ዝሓፀረ ግዜ ስለዝኾነ ሎሚ ንህዝቢ ትግራይ ጀውሒ ሒዝካ ኣብ ልዕሊ ህዝቢ ትግራይ ሸይሸይ እንዳበልካ ዶ ናይ ኤርትራን ናይ ህዝብን ከይተላዘቡ ገለ ዝበሃል ኣደም ቋሪ ዝኾነ ፕሮፓጋንዳ ኣምፂኻ ደቂቅ ክንስኻ ፍሩይ ክትመስል ዓቕሚ ዘይብልካ ክንስኻ ገዚፍ ክትመስል ብፕሮፓጋንዳን ብምትላልን ኣብ መንጎ ክልተ ህዝብታት ዘለኣለማዊ ቅርሕንቲ ክፍጠር ስለዘይክእል ህዝቢ ትግራይ ጎረቤትና እዩ ህዝቢ ትግራይ ተፀሊ ድዩ ተጋጊ ድዩ ወይ ብስምዒ ድዩ ወይ ኣሚኑሉ ድዩ ኣብ ልዕሊ ኤርትራ ዝነበሩ ኣተሓሳስባ እዚ እውን ብቃልሲ ክዕረ ስለ ዘለዎ ብውሕድ ግን ተጋሩ ነፃ ክኾኑ ይኽእሉ ኣለዎ ተጋሩ ነፃ ክኾኑ ይኽእሉ ኣለዎ ስለዚ ንህዝቢ ትግራይ
ወያኔ ወያናዊ ተሐሳስ ባለው ህዝብ ትግራይ ክንብል እንደሆነና ህዝብ ትግራይ ካም ናይ ወያኔ ቁጥጥር ናጻ ወጪ ሪቶ ከገልጽ አመንጎ ኤርትራን ኢትዮጵያን ካው ወሬድ ይልካካ አመንጎ ዘባ ደቡብን ክልል ትግራይ እንደሎ ዝምድና እንታይ ከመስላለው ክንሬ ክንከላለን ስለምንታይ ዘባ ደቡብ ይለ ተአቅሙ ምሱ ስለዝሆነ ትራይ ብዙሕ ጊዜ ወየንት ተሰምዖ ሚቆም ትግራይና ኤርትራ ትግራይና ኤርትራ ይብሉ ማሃገሮም ካንቲ ኔሽን ነጻ ደውጸት ሀገር ቢሮም ፕሮቶኮል ከላብሶ አይደሊ ግን ክፈልጥለው ተጋሩ ከዛረቡን ተዳፈይነም ምሰማዳሪ ዘዋደቡም ና ኤርትራ እንበር ምስ መንግስቲ ኤርትራ ከዛረቡ ዝሆነ ይኹን ናይ ሞራል ናይ ስልጣን ናይ ፕሮቶኮል በቃስ ለሌውሎም ማለት ሶ በኸምዘ አገባብ ተሪፉና ዘሎ ቃልሲ ወያነ አተሐሳስቡን ቀንዲ ተጸገም አሁዋት ክንፈልጦ ዝግባና ተተሐሳስባይ ትፍልስፍና حلم عباي تقراي كتقدر انت لا زتج زتج ايه ويكا زتدبول المستر على لغينو اب حدا اوان زي مستر زي عقم مسرخبه زي حيل زي عقم مسرخبه مستدل ادله زي حتهون كقال اقلو سلازغل زي حته زي عميق ناخن قبره سلازلنا هندستون فطرتون مرحتون مولتون كطفو سلازلهم بقلعي نتغارق نغرو مالنا سلازي ناي حق حزب تقراي بسلام كنغرو ندخلكوينو ኢትዮጵያን ኮይኖም መሰለም ተሐሊሎም አፍታ ፌደራላዊ ዲሞክራሲያዊ ኢትዮጵያ ውክልናውን ተረጋግጡ ከምቶም ካልኦም ተሐዋቶም አምሃራን ኦሮሞን ደቡብን አፋርን ገለን በሰላም ማሐባር ዝነብሩላ ማሐባር ሽሻል ማቆሉላ ኢትዮጵያ ከትፈጠር ናታቶም መሰልን ክብርታቱን ተሐሊው ቁጥሩ እንደርኮይኖም እዚ ምዕ 27 ዓመት ሰፍ ዘይብል ገበን ክፍጽም ጸንሐ ካወራኹም ዘወጸ ወያነ ዝበሃል ደቃላ ክልዓል ክላለው ወያነዝ ባህል ደቃላ ሀብት ምድራይ ከይጠፈ አመንገ ኤርትራን ኢትዮጵያን አመንገ ኤርትራን ትግራይ ዝምድና ዝባህል ክፍጠር አይካልን ስለዚህ ከምቲ ወድኩል ወድትኩልታ ኢሉ አንተ ቅላ አተሪፋ አንተ ጽፈይት በዚ አመንገ ኢትዮጵያን ኤርትራን ተገበረ ዝምድና ከይታሻሸና ንቀጻሊ ምሙሉ ሰላም ክንቃለስ ክንከላለና ሀደት ናይ መቃለሰ አገባባትና ምናልባት ከምት ዝነበርና ይኸውና ይክልን መልኩዕ ስለዘቀየረ ዚያዳ ዝምድና ምስ ኢትዮጵያ ስለዘለና ንሕና አገባብ ምስ ትግራይ ዘለና ዝምድና ግን ብኸመይ ክንፀል ወይና ብኸመይና ንተጋሩ ከነእምኖም ንኽእል እቲ ብቐፃሊ ኣብ ልዕልና ዝካየድ ዘሎ ስነ ኣእምሮዊ ፕሮፓጋንዳ ድማ ነዚ ግቡእ መልሲ ክንህበሉ ንተጋሩ ሃንድል ክንገብረሎም ንኽእል ህዝቢ ትግራይ ዚያዳ ኣሚኑና ጥራይ ዘይኮነ ኣብ መንጎ ኤርትራን ኢትዮጵያን ተገብረ መስርሕ ሰላም ንዑውን ክጸልዎኹም ዘለዎ ብኣገባብ ተቃሊስና ከነእምኖ ክንክእል ኣለና ስለዚ ኩልኹም ኤርትራውያን ኣብ ልዕሊ ህዝቢ ትግራይ ዘለኩም ዘረኣዊ ኣተሓሳስባ ንጎን ንገዲፍና ህዝቢ ከም ህዝቢ ጎረቤት ከም ጎረቤት ግቡእ ሪስፔክት ሂብና እቲ ናይ መጨረሻ ቃልሲ ክነካይዶ ክንክእል ኣለና ቢኮዝ ወያነ ኣብ ህዝቢ ትግራይ ተንጠልጢሉ ዘሎ ህዝቢ ትግራይ መንጠልጠሊ እዩ ምክንያት ድማ እንተ ብፅቡቅ እንተ ብሰላም እቲ ዝካየድ ዘሎ ፖለቲካዊ ምንቅስቃሳት ካብ ኢትዮጵያ ይኹን ብወገን ኤርትራ ከሰክፎን ስለዝኽእል ነቲ ህዝቢ ስለዚ ህዝቢ ትግራይ ጠፊኡ ወይኮነን መራሕቲ ወያነ ከም ዝሰረቁ ህዝቢ ትግራይ ጠፊኡ ወይኮነን መራሕቲ ወያነ 27 ዓመት ግፍዒ ከም ዝፈፀሙ ውሽጢ ህዝቢ ትግራይ ጠፊኡ ወይኮነን በፃብዕቱ ዝቁፀሩ ጀነራላትን ሚኒስትራትን ነበር ናይ ኢትዮጵያ ሃብትታት ናይ ኢትዮጵያ ዘሪፎም ቋምን ተንቀሳቀስን ንብረት ኣጥርዮም ብደም ተጋሩን ብሰማዕታት ተጋሩን ከም ደቀለዱ ጠፊኡ ወይ ከነን ግን መዕለብ ድሰዓነ ህዝቢ ሓደን ሓሙሽተ ተወሪጡ ተተሓዘ ህዝቢ ኣብ ጭንቀት ክወድቕ ግድነ ስለዝኾነ ኣብ መንጎ ህዝብታት ኢትዮጵያን ትግራይን ዘሎ ዝምድና ብዝሓየነ መልክዑ ከምቲ መንግስትና ብሓላፍነታዊ መንገዲ ሰሪሑ ንስርዓት ወያነ ካብ ኣራት ቤተ መንግስቲ ኣልዩ ቀፃሊት ኢትዮጵያ ንምርግጋፅ ዝተቃለስናዮ ዝሓለፈ ቃልሲ ኩልኩም ትፈልጥዎ ኢኹም ጥራይ ኤርትራ ንመውሓስ ጥራይ ዘይኮነ ሓድነታ ተሓለወ ኢትዮጵያ ንክትህሉ መንግስቲ ኤርትራ ዘይተኣደመ ፃዕሪ ገይሩ ዋጋውን ከፊል ዋጋ ከፊልና ኢሉ 17 ዓመት ኢትዮጵያ ንምብታን ወያነ ክሰርሕ ከሎ ንሕና ንኢትዮጵያ ክንኣስር ክንሽቅጥ ክንሰፊ ተቃለስቲ ዳቃ ክነፅልል ብሓባራነት ክመፁ እዚ ሕጂብ ኢትዮጵያ መፅኡ ዘሎ ለውጢ ብዘይቀል ዓለም ኤርትራ ዘበርከተቶ ኣበርክቶ እዩ እዚ ኩሎም ኢትዮጵያውያን ዝኣመኑሉ እዩ ናይዚ እምነት ናይዚ ውፅኢት እውን መራሒ ሃገር ኤርትራ ፕሬዚደንት ኢሳያስ ኣፈወርቂ
አዲስ አበባ መስከደ ህዝብ ኢትዮጵያ በከመ አገባብ ከም ተቀበሉን ሙሉ ህዝብ ኢትዮጵያ ሙሉ ህዝብ አዲስ አበባ ሙሉ ህዝብ ኦሮሞን ሙሉ ህዝብ ደቡብን በክብሪ ታሪካው ሽልማት ይቦም ኤርትራ ስለት ገበረቶ ሰናይ ተግባር ኤርትራ ንዓድነት ኢትዮጵያ ዝገበረቶ ጥብቅና ጉቡእ ምስክርነቶም ሂቦም እዮም። ስለዚ ኤርትራ ብተወፋይነት ዝሰርሓቶ ኢትዮጵያ ንከይትፈርስን ኤርትራ ቀጻልነታ ንምርግጋፅን ነቲ ናይ ኤርትራ ሉዓላዊነት ዝፋታተን ዝነበረ ሓይልን ናይ ኢትዮጵያ ሓድነት ዝፋታተን ዝነበረ ሓይሊ ካብ 4 ኪሎ ቤተ መንግስቲ ኣወጊድካ ኣልሚስካ ናብ ትግራይ ኣምፂኻ ኣብ መጨረሻ ኣብ ከበባ እቲኻ ሓኒቕካ እሱን ፍልስፍንኡን ንሓንሳብን ንሓዋሩን ንምጥፋእ እዩ ነይሩ ታክቲክ። ንሱ ከዓ ሽቱ ወቂዕ ኣሎ ተሪፋሃና ደላ ብወያነ ዘይፅሎ ትግጣ እመኑኒ እዚ ከዓ ክትግበር እዩ ቀረባ ግዜ። ስለዚ ኩልኩም ኤርትራውያን በዚ ዝካየድ ዘሎ ሕጂ ስነ ኣእምራዊ ኩናት ወያነ ብዘዋፈሮም ፕሮፓጋንዲስት ብተፈላለየ ናይ ኤርትራ መዓክናት ዜና ዝመስላ ዌብሳይታት ገይሮም ኣብ ልዕሊ ኤርትራውያን ዘካይድዎ ዘለዉ ጉስጓስ ክጥንቀቀሉ ኣለኩም። ኩሉ እዚ ፋብሪኬት ዝኾነ ብመንግስቲ ኤርትራ ደየወፀ ነገር ንሓንሳ ሰራዊት ስሒቦም ንሓንሳ መሬት ከምዚ ገይሮም ንሓንሳ ኤርትራ ፈንጂ ትተክላላ ንሓንሳ እዚ ይግበራሎ ተባሂሉ ብዙሕ ዓመፃት ኣብቲ ዶብ ብዙሕ ጌጋታት ኣብቲ ዶብ ንክፍፀም ኣብ ልዕሊ ኤርትራውያንን ተጋሩን ድማ ዘለዓለማዊ ፅልኢ ንምፍጣር ወያነ ኮነ ኢሉ ጎዳጉዲ ይፍሕር ስለ ዘሎ ናይ ፅልኣት ጎዳጉዲ ይፍሕር ስለ ክንጥንቃቅ ክንክእል ኣለና። እዚ ልዕሊ ኩሉ ኣብ ልዕሊ ኤርትራውያን ካብ ተጋሩ ይፍኖ ተባሂሉ ዝንገር ፕሮፓጋንዳ ፋብሪኬት ዝገብሩ መፃብዕቱ ድቁፀሩ 9/7/8 ሰባት እዮም፣ ህዝቢ ትግራይ ኣይኮነን። ስለዚ ንህዝቢ ትግራይ ከም ፀላዊ ጌርና ወይ ከም ፀላእ ጌርና ክንሪኦ ይብልና። ነዚ ዘካይድዎ ዘለው መፃብዕቲ ዝቁፀሩ ብዙሕ ሚሊዮናት ገንዘብ ካብ ኢትዮጵያ ዘሪፎም ገንዘብ እንዳዋፈሩ ዕስባት እንዳዋፈሩ ኤርትራውያን ከይተረፉ ኣብ ልዕሊና ኣብ ልዕሊ ትግራይን ህዝቢ ኤርትራን ቅርሕንቲ ንምፍጣርን እቲ ቅርሕንቲ ድማ ክሳብ ኣብ ህዝቢ ወሪድካ ህዝቢ ንህዝቢ ንምግጫው ዝግበር ዝእለም ካብ ወያነ ድወፅእ ምኳኑ ናይ ህዝቢ ትግራይ ከምዘይኮነ ክንፈለጥ ክንክእል ኣለና። ስለዚ እዚ ፈሊጥና ኢና ሕጂ ንወያነ ዋግኡ ክንቦ ዘለና ማለት እዩ። ስለዚ ምናልባት መንግስቲ ኤርትራ ከም መንግስቲ ትፈልጡ ወይኩም ከምተኣመሉ ስርሑ ክሰርሕ እዩ። ንሕና ድማ ከምተኣመልና ኣብ ጎኒ መንግስትናን ህዝብናን ኮይና ንወያነ ሓንሳእና ሓዋሩን ክነጥፍኦ ክንክእል ኣለና። እሱ እንተደይ ጌርና ሰላም ዝበሃል የለን፣ ብዘይቀልዓለ ሰላም ዝበሃል የለን። ምክንያቱም መን ስርዓት ኣይኮነን ንወያነ ሓንቲ ባን ዋላ ተልኢኩሞም ቆሪሶም ተደይበልዕዋ ኩላ እንተደይበልዕዋ ኣብ መንገዲ ይልሕስዋ ከምቲ መሓራ ድበሉ ሌባ ላበሉ ዳቦ ይልሳል እንጂ ወያነ ድእመን ስርዓት ኣይኮነን። ስለዚ እዚ ዓይነት ኩነታት እዩ ብፍላይ እዚ ናይ ፕሮፓጋንዳ ጉዳይ። ንኣብነት ኣብ ቀረባ እዋን ኣብዚ ናይ ሶማሌ ኩነታት ርኢኩም ከምቶም ተዓቶ ኢሉ ገለፅኩዎ ሎም መዓልቲ ኣብ ሻሸመነት ተገበረ ሽግር ኣሎ። ብተዛማዲ ብዙሕ ግዜ እቲ ዜናታት ካብ ኢትዮጵያ ንመፅ እንተዳ ርኢኹም ኮንኩም ኣብ ከባቢ ኣብ መንጎ ሻሸመነን ደብረ ዘይትን ዝበሃል ቦታ ወያነ ብሓደ ትግራዋይ ዝውነን ዝነበረ መክዘን ከባቢ 3-4 መክዘናት ፈንጂታትን ሸጓጉጥን ከበድቲ ኣፅዋርን ዘለዎ ብረት ዝተሓባእሉ መክዘን ተረኪቡሎ ትማሊ እዚ ኮነ ኢሉ ወያነ ኣብ ህዝቢ ኢትዮጵያ ራዕዲ ንምፍጣርን ናይ ሕድሕድ ኩናት ንምውላዕን ነቲ ማሕበረሰብ ዓለም ከምዚ መቸም ተዓቅሞም ይገርመኒ ኣነ ሓደ ግዜ ንሕና ከለና ከምዚ ነበረን ንሕና ምስከድና ከምዚ ኮይኑ ስለዚ ብጀካና ንኢትዮጵያ ክመርሓ ዝኽእል ዓቅሚ የለን ተባሂሉ ንማሕበረሰብ ዓለም ንምድንጋር ዝግበር ነገር ኣሎ። ካልእ ልዕሊ ኩሉ እዚ ኩሉ ግዜ እንተደኣ ንከታተሎ ኣለና ኮይና ኢትዮጵያን ኤርትራን ንገበርኦ ዝምድና ንሕና ዘይተሓወስናሉ ነባራዊ ይከውኒ ይብሉ ኣለው። ደጋጊሞም ዛቃል እዚኣ ደግምዋዮም ስለምንታይ ኢልና ክንከማስዖ ኣለና? ስለምንታይ እዩ ዘይግበር? ንምንታይ ኢና ዝምድና ምስ ኢትዮጵያ ዘይንጅምር? ፀገምና እንኮ ምስ ኢትዮጵያ ይነበረን ካብ ቀደም። ኩልኩም ከም ትፈልጦ ፀገምና ኣብ መንጎ ኢትዮጵያን ኤርትራን ኣይኮነን። ፀገምና ኣብ ስርዓት ወያነን ንህልውናና ኣብ ሓደጋ ክእትወና ስለዝመፀን እዩ። በቲ ዝምድና ናብ ኢትዮጵያ ዘይንቅፅለሉ ምክንያት እንታይ ይሽግሩ? ንትግራይ እዚ ዝያዳ እኳ መርብሖም ከም ህዝቢ ዝሓስቡ እንተዝኮኑ ከም ሰናይ ጉርብትና ወይ ዝምድና ዝሓስቡ እዚ
زيادة نعوم مربحهم كابنا عنا نلعلوم قل تمغنيات الله تمغنيات تحل مع عباية كرايا بزح قزيين نزاربينا حجيون أفدقا تترخيبو تقراي إذا حالة في سومنات تلا أسمي عقوم هكو مهورات تقارو خي ترفو أبالات نيويانا عنك سالسا انشعتنا العلوم كسا عمي قنسال زعينتو أبوهم برنا يتكلل كي ترفه وي كمزت لي قبرنا كنباتاتنا زعينتو قوامين كمزة عينت إذا تحساس وازي بحالة سومن بغلت تقنى دمسة ويون حجي خاب سلطان سلطة عليه ما قلت له دخاتات تقارو عما أكل إثيبيا متقعات سلطة مسة سلمتايتهم دخاتات تقتيلهم إلهم زي كونس إتي نحامس عامتات زخده أبو سمس أنها تحال أجندة لذي لومي ويانا تنفاس رخيمو حلم عباية كوراي نايمة كبار حلمو كقدفت بزيك معس لومي صباح دحر صباح دحر عامد دحر عسرت عامد قتلوا سلدغل كنتم بطاتنا دبلوه زبي زدلو حنكس لزقونا زب زي داليو بغل التقرو داويلو تزحالمون نبر الحلم نغي تقبر بوغلنا كلت أقرو حنكسا اللوان زل عالمون كحم شاشا اللوان بدت كم زي بالكنقوغو حنكلا لنا سو ازوال حنكم كابزرو محطن تلو وي رئيتن تلو قبالي رئيتن تديلا أبتخالي بروغرام كارتي Thank you بزغانة كلهم يوهاناتهم جغانو يرتراويان بفلاي عبدو ويب سايتات ذكاين بزوح جزي كاتاتولي عنا ينببي بزوح نقري لتقع بزوح نقري لسدد بفلاي هاقراوين يرتراويان ذهبوه قبر مرسي عزو زرد النغيب بهومو ملك أخذ حزوان لكم بفلاي كابتن ناي فيك أكاونت خمتنكال لنا بشم من بستن هاقري يرتران دفلنا بزوح نقرات نسمع لنا عجي كل جزي زي تودبه بحق خيط قيادة زغي الهزبي فعلوا لي إذا كان عمن كن كلا لنا قال قال سبعة ديمقراطية وين نايم الزرام مثل نايم الزرام نت أنت نايم من باب نايم الصحف نت أنت وبلغ مخهم نايم من باب نت أنت نايم الصحف نت أنت نايم الزرام نت أنت بحق تقيدو نربح هاجر الهزب انت الأدوع الكوينو حاد دايم لهم نايم الزرام نت أنت هاجر من بتتان نعم صحف نصانت مسارع مبتتان هاجر او حدا غاز اتون دخلكوينو ريتوخا نعم هاب نصانت احدنت نصانت هاجر او حدا غاز اتون دخلكوينو ازي ديموكراسي او مسل ايكونن ازي ناي طفات تلوخي ازي ناي طفات اجندا تراي سلازي نستوهبنا نعم صحف مسل نزرخمنا يو نعم زراب مسل نزرخمنا يو كومونيكيت نعم غبار ريتونا نعم غلاص مسل نعانا نربح هاجرنا بزوع الملكوع كنت كمل لهم كلا لنا تكونتريبيشن هنا كل جزئين نربح هاجر كونا له بيكوز هاجر انت لنا هنا نحن في النبر نفعل مالته مش كله قدرته مش كله مالت عارض هاجر جنين زغنا هيوت الله نملا نخلينا عشان باي تمال التفتيرات الموز كله تسأوت هالزجاجات أما إيرثرا عطن معبينا زبهلا هاجراتهم جنين زغنا حزب الزبير نقدر تمالي وأهل بلينا بتزام عدك حايش حايش قلت من نوابر قل ملو زبها النجار يلا نعز علم فلازم ملو زبها النجار ندحر دي اللقين نستوها بنا أنت هذا رام نفرس كانوا علوي بلنا نستوها بنا نايم صحاف نايم من باب إيتو نايم قلاق نسلنا هذا المعنى له هذا روحيسنا له مثلنا أن حلو له أقرب مسرح قلنا هنتك أمر لكم كلا علمنا نايم صحاف مثل علمنا تيلو مناس أب هدراو لمعاتن أب هدراو حلوان أو عيننا هدرنا هميت قتل الله أنت كمال لنا قلنا نقول نقعد رايتنا تنا مثلنا تنا نتي منقست خلينا ويون منقست عكيفنا وي منقست عجبرا نقول نجا كبرتنا مثلتنا خن حلو الله أنت كمال لنا تزاي كويلة هدر أم فراس حلنا هدراويان مسار هدراويان أم بتتام كنسر حلوين زي مثل أيقونا زي نعم وتر أخت رايحون فلازم إذا زكاية دولة ويانا قال لي نقدر يكون مليون دولارات أوافيرو توم عم مقالن على عدي سامان زنوبرو ناي فيسبوك سراويت بستفلا لي ملك ويانا أوافيرو ومالو زي تعدنا حصوت زي تعدنا بروباغندا يكاي دولو كلهم إيرتراويان كنت أنك أقول لكم نحنا إيرتراويان أبها قرنا بود لا تهالو تبقى هالو بزي قدس تقدسنا إيرتراوي تبها الهدمو إيرترات إيرتراوي تبها الهدمو كان قد إلهن كلا لنا عنود نايزا هدموزيئة
ክንዕቅቦም ክንክእል ኣለና እዛ ድሞ እዚኣ ንኩሉ ኤርትራዊ ከምተፅልል ገብራ ክንክእል ኣለና እዛ ድሞ እዚኣ ቀፃሊት ህድሞ ክንገብራ ክንክእል ኣለና እዚ ሂወት እዚ ሂወት እዚ ናብራ እዚ ይጥዓም ይሕሰም ብዘየገድስ ኣብታ ትሕቲ ህድሞ ክኸውን ክክእል ኣለዎ ኩሉና ኣብታ ትሕቲ ህድሞ ተዓቂብና ድማ መሰልና ክንሓትት ንክእል ማለት እዩ ህድሞና ኣፍሪስና ዓንድታትና ኣፍሪስና ቀፃልነትና ኣጥፊእና ህወትና ኣጥፊእና ግን መሰል ክንረክባ ይክእልና መሰል ኣብ ዓድዋና የለን መሰል ኣብ ኣሜሪካ የለን መሰል ኣብ ኣውሮጳ የለን መሰል ኣብ ዝኸናየ ቦታ የለን ናይ ስደተኛ መሰል ጥራይ ደለም ናይ ሃገር ናይ ክብሪ ናይ ዜጋ ነፃነት መሰል የለና ስለዚ መሰልና ክንሕሉ ኣብ ትሕቲ ዝኾነ ይኹን ኩነታት ኤርትራ ትበሃል ሃገር ክንዕቅብ ክንክእል ኣለና ንቃወም ንደግፍ ብዘይገድስ እቲ ኮንትሪቢሽን ንኩሉና ዝምልከት ተቃወም ግን ኤርትራ ትበሃል ሃገር ኣደዳ ጠላእ ከይትኸውን ክንዕቅብ ክንክእል ኣለና ዘገድሰና ንሱ ጥራይ ኣብቲ ጉድለታትና ግን ብሓባር ክንዛረብ ንኽእል እዩ ጉድለት ኣለና እንታይ እቲ ጉድለትና ነቂስና ኣውፅኢና ተጋግየ እንተሎ ክንእር ዝበደለ እንተሎ ክንቀፅዕ ዝመሓር እንተለዎ ነቕረ ክንብል ይኣክል ክንብል ንዓና ንኤርትራውያን ዝምልከት ጉዳይ እዩ ስለዚ ጸላእትና ዘይሰዓሩና ምክንያት ሓድነትና ጥራይ ኩልኹም ኤርትራውያን ክገርመኩም እዩ ዝግባእ ኣብ ኩሉ ዓለም ዘለኹም ኣብ ውሽጢ ሃገር ዘለኹም ኤርትራውያን እቲ ሚስጢር ዘይተሰዓርነት እቲ ሓድነት ጥራይ እምበር ድወነናዮ ኣፅዋር የለን ልዕሊኦም እንውንኖ ዘመናዊ መራኸቢ ወይ ዘመናዊ ቴክኖሎጂ ኣይተላበስናን ተላበስ ናይ ሓንቲ ነገር እያ ግን ሓቅን ሓድነትን ሒዝና ስለ ድመፀና ፀላእትና ስዒርና እዮም እዮም ካብቲ ይወፁ ዘይበሃልሉ 4 ኪሎ ቤተ መንግስቲ ብገመድ ሓኒቕና መቐለ ምፅኢና እዮም እዮም ሎሚ ኢትዮጵያ ከመሓድሩ ዘይኮነስ ንሓንቲ ቀበሌ ከምዘመሓድሩ ናይ ማዘጋጃ ቤት ከንቲባ ገይርና ኣብ መቐለ ኮፍ ኣቢልናዮም ኣለና ስለዚ ኣመሓደርቲ ናይ ወያነ ኣመሓደርቲ ናይ ኢትዮጵያ ዝነበሩ ናይ መቐለ ማዘጋጃ ቤት ከንቲባ ገይርና ኮፍ ኣቢልናዮም ኣለና ካብዚ ላዕሊ ዓወት የለን ሓድነት ክሳብ ክንደይ ጥዑም ምኳኑ ሓድነት ክሳብ ክንደይ ሓያል ምኳኑ ፅንዓት ተወፋይነት ትዕግስቲ ምፅማን ክሳብ ክንደይ ሓያልን ግን ፍርኡ ጥዑም ምኳኑ እዛ ዓወት እዚ ርኢኹም ኣለኹምሞ ዓቅቦ ብዘይገድስ ጉድለት ይሃሉ ኣይሃሉ ብዘይገድስ ዓቅቦ ኤርትራ ንዓኹምን ንደቅኹምን ደቂደቅኹምን ትኸውን ሃገር ገይርኩም ፍጠርዋ ይክብለኩም ንደሊ እዚ ወድሓንኩም ስለዚ ዘይተርፍ ቃልሲ ኣብ ቅድሜና ኣሎ ኢደ ኢድካ ንበል ዝኩሉ ብስርዓት ወያነ ዝመሓላለፍ ዘሎ ካብ መቐለ ፋብሪኬት ዝኾነ ፕሮፓጋንዳ ክንሕልዎ ክንክእል ኣለና ስለዚ ህዝቢ ትግራይ ጎረቤትና እዩ ብታሪክ ብናይ ተፈጥሮ ሕጊ ናብኡ ኢና ተፈጢርና ትግራይ ትበሃል ጎረቤት ኣላ ኣይከኣለን ብመቐስ ጌርና ብሰንጢ ጌርና ቀርዲድና ንትግራይ ወይ ንኤርትራ ናብ ካልእ ኣህጉር ክንወስዳይ ንኽእል ኢና እግዚኣብሄር ክፈጥረና ከሎ ኤርትራ ጎረቤት ትግራይ ገይሩ ይፈጢርዋ ስለዚ ኣብ ትግራይ ዘሎ ሕማቅ ኣተሓሳስባ ኣብ ትግራይ ዘሎ ናይ ቡዳ ፖለቲካ ኣብ ትግራይ ዘሎ ንእሽተይ ክንስኻ ክንዳ ሓርማዝ ምኳን ምሕሳብ ዓይነት ዝዘቕበበ ወይ ክፍንጀር ዝቀረበ ናይ ፅጋብ ኣተሓሳስባ ክንቅይሮ ግን ናህና ሓላፍነት እዩ ንኽእል ኢና ስለዚ ተጋሩ ከም ተጋሩ ኣብታ ትግራይ ክነብሩ ኤርትራውያን ከዓ ከም ሃገር ሃገርና ወኒንና ክንነብር ነፃነትና ዓቂብና ክንነብር ኣብ መንጎ ትግራይን ኢትዮጵያን ኣብ መንጎ ኤርትራን ኢትዮጵያን ዝግበር ዝምድና ከዓ ንሰሙን ናይቲ ዝምድና ተካፈልቲ ክኾኑ እምበር ኣካል ብደረጃ ኣካልነት ተሓሲብና ኢትዮጵያ ናይ ትግራይ ኣካል ክትከውን ስለዘይትኽእል ትግራይ ናይ ኢትዮጵያ ኣካል ስለዝኾነት ተጋሩ በቲ ማእከላይ መንግስቲ ናይ ኢትዮጵያ ተቀይዶም ነፃነቶም ዓቂቦም ምስ ህዝቢ ኤርትራ ከዓኒ ሰናይ ጉርብትና ንክገብሩ ቃልስና ብቐፃሊ ክኸይድ ይኽእል ኣሎ እሱ ስለደዋፀና ማለት እዩ ማይክ ንዓኹም ዕድል ክበኩም ዋላ ካብ ፌስቡክ ቁሩም ንዕልል ታንክ ዩ ታንክ ዩ ወጣ ባዓርከ ያ ሞ ሕቶታት ምሕራ ኣለኩም ኢድኩም ሓፍ ኣበሎ ሞ ሕቶታት